እዚ ካዕባ እዚ ኣብ ርእሲኡ ኣልበይት ኣልማዕሙር ዝበሃል ኣሎ፣ ኣብ ራብዓይ ሰማይ። ልክዕ እንተ ደኣ ወዲቑሲ ኣብ ርእሲ ካዕባ ምወደቐ ነይሩ። እዚ ኣብ ላዕሊ ዘሎ መዓልታዊ 70,000 መላኢካ ዝያራ ገብሩሉ፣ ጠዋፍ ገብሩሉ፣ ወይምለሱን እዮም። ለኣን ብብዝሒ ባሮት ስለ ዘለዎ ክቡር ጎይታ። ያኒ ንሕናስ ኣይነድልዮን ኢና እምበረ፣ ንሕናስ ኣይነድልዮን ኢና። ያኒ ረብል ዓለሚን ስብሓነ ወተዓላ ሃፍታም እዩ። ንሕና ኢና ራሕመቱን ወመግፊራ ናቱን ንደሊ እምበረ፣ ንሱ ያ ኣዩሃ ናሱ ኣንቱም ኣልፉቀራኡ ኢለላህ ወላሁ ሁወል ገኒዩል ሓሚድ ኢሉ። ንስኻትኩም ኢኹም ንዓይ ትደልዩኒ፣ ንስኻትኩም ኢኹም ራሕማ ናተይ ትደልዩ ኢልና ክቡር ጎይታ። ሪኢኻ ኣለኻ? ኢዘን ረበል ዓለሚን ሃፍታም እዩ። ሓታ ኢልካ ሰማይ ሙሉእ፣ እዘን ሸውዓተ ሰማያት ኢልካ ዓጠጥ ኢላ፣ ሰማይሲ ዓጠጥ ኢላ። ወሑቀ ለሃ ዓጠጥ ንክትብል። ብሓቂ ዓጠጥ ኢላ። ቦታ ኣይትረክብን ኢኻ፣ ወላ ሓደ ሽብሪ ዝኸውን ኢላ ሓደ መላኢካ ጠጠው ኢሉ ይሰግድ፣ ወይ ሓደ መላኢካ ራኪዑ፣ ርኩዕ እንከሎ፣ ወይ ድማ ሰጊዱ እንከሎ ኢኻ ትረክብ። ብምሉእ እዚ ሰማይ ማለት እዩ።